حدا ودي እናፍቀረኪ بخمي مخنيات كرحقك يخل بوزح مخنيات فقرانياتات كفالالوين كرححاقون نسمع نرئن أبزلان لؤوانينا زلنا إنا تفقار كام فللاي مخنياو على زخنة مخنيات اللقوة كور تحفتي سلام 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 كلكم بيت سوي سلام تيرسعون نافقركي ترحقك مخنيات بز مخنيات يزول رأست فيديو زحكو إنا لهم عندي سفح زالة تمرت إيو زكع مودات حير كان تنحيغن كورات حواتي نزي يوتيوب شانال حدي زهون كندما سابسكرايب ناقر كم بيت سكت قناة غلايغن نافقركي زرحقكي بز مخنيات يو لما عندي يتحقينا خن الزرارة بزعا ودات نافقركي حدا ودي تعاتي بتعم نافقركن حليلكن نسخوبون نافقركي نهالغي بخمي مخنيات كرحقكي خال يجي بزحد دك أنستيو حطو أنيو مخنياتو نافقرنس تفليني نافقرنس تفلالينا أنا وني فكروني رزولا بزحد دك أنستيو سلازلوا أوز حجوان نوزي مخنيات تنكي من فللاي كخوني خيليو مخنياتو نا تفاقرس كفالالس لزغل تنك خوني خيلي لي حيزي زمطاخو طماقنا يستمرتي اتقداماي تايو نافقركي زرحقكي بز مخنياتيو اتقداماي محازوتو نات كده كما قون دحر زعلو خوينم يوم نعملت نات كده كما قوني بتفطراو ده كما قون خاني خيل ويكعا بمحوراوي أنمابراخي بسيتنتكي وي بقنجناخي بستفالالوي نغرات نات كده كما قوني ساكو ايتخيلن ساكو سنفيا ساكو نعاي توقعن ساكو خمزي عينة تفطرو اللوان ساكو كمزن عينة نغراتن بزح نغرات مزرزاري كالي مالتي لذي نات كده كما قوني ندحر زعلو وخينم كل جزي بقاتهم نسون دا آمنة بقاخن دا حفرنا السعاقة دا كما قوني ناتكي زعلو لو ندحر كوينن مع ناتكم حازوتون كوانا خلا بوزو مخنيات نكابا خرح يخلي حدود تاعتاي مالتي لذي بتي واناو ناي فقري وانا مسرتاو نجار زبحال تايو محازوتكي ننمنيوم ويقع نسخه مشتركه تكافليوم سوات ننمنيوم ونزي بتنقاقي كترديين كتفطيين سلازلكي مالتي كبرت حفتنا لذي بوز مخنيات يساقو انت خوينم بزحات دك توعتيو كاباخ نخرحق يقدديو مالتي نعملت نساكو او جزا سيتنت قلع تعاوية يتخلن وي ملكع بزح يكونتن وي جورانو وحي يكونن وي زخنه ناتكي دكاما غوني وي كع بحري امسخات غير سب يكونتن ناولو بوز مخنيات ندحر زساقو خوينم حد ودي وي كع نافقركي بوز مخنيات كرحقكي خلي مالتي እዚ ምግባሩ ትክክል እዩ ኣይትክክልን ናይ ባዕሉ ዝኾነ ኣጀንዳ ኣለዎ ግን ናፍቀረክ ዝረሓቅኪ በዚ ምክንያት እዩ እቲ ቀዳማይ ክኸውን ዝኽእል ማለት እዩ እቲ ካልኣይን መሰረታዊ ነገር ድማ እንታይ እዩ ፅዕንቶ ቤተሰቡ እዩ ፅዕንቶ ቤተሰብ ክበሃል ክኽእል ከሎ ንዓኹን ቤተሰብ ኣለዎ ንዕውን ቤተሰብ ኣለዎ ፅዕንቶ ቤተሰቡ ድማ እንታይ እዩ ንዓኸ ዘይክፈትኹ ይኽእሉ ባህርኺ ዘይክምችዎም ይኽእል መልክዕኺ ዘይክምችዎም ይኽእል ወይ ከዓን أونات هيوت ألقات يوم نسوم زوسنولو كم دي عينت قلعال أيتوات أكان كم دي عينت قوان سيتي أتوات أكايلهم دحر زما خروجون ناتهم مغر السمع دحر كوينو نبيت سبت ألقى قبلنات ون قاعات وخلو حدا نافكرك ودي كرح أكي خلينا منت جوائية باريئية أي حياة ألامية وزتت عينتهم زيهم كلهم تدماميرهم سعنتو بيتسو اندحر زاءات وخينو ويك عند حرسم عخين حد ود تاعتي بوز مخنيات ون كرحقكي خيلي مالتي زي كلتيو زرزر الكزلو خو كنكرت حفتنا نعخي نغرك مالتي كونن حجينا امنت بيتسو ناتون دحر نعخزي فتيمغي صعنتو بيتسو اتي ول مالتي زود زي نسو دما بيتسو كم ديلو ما خلك يخلن قطتا كهدمن وي كخرحقن يزوسن مالتي سلازي صعنتو بيتسو ندحر زقبل كوين حد ود تاعتي دكما غون خم دلو زرئي مالتي معناته هيوت فقري حدار بين خاتنور دامبر مس بيتسوكا حاور كاتنور هيوت كون سلازي يخيل ناي بيتسو خسمع عينورن جن دحر سمع غين جن صعنتو بيتسو سلس أمن ويقع سلز ستنتن ويقع سلز تغير نافقركي بزو مخنيات كرحقكي خلي مالتي اتي سالساي دما تايو ناي قدم فقرنيا خي من مخانو زفلت اندحر كوينو حدا ودي كرحقكي خلي نابنت نسغي حجي مس زلخ يودي بفقري تتاميركم اللهم نبل قدم حجي دخونت
فقرنيا نيركي تفقرنيا خنسو نايلوم زل فقرنيا بقرا عند حرز فلطو خوينو ويك عصبات عند حرز ريو خوينم ويك عصبات عند حرز نغرو خوينم بو مخنيات كبا خرح يخل مخنياتو እቲ ናትኪ ፍቅረኛ ዝነበረት ናይ ቀደም ንዑ እንታይ ናበለ ይዝዕሎ ናትኪ ደካማ ጎኒ ይዝዕልሎ ኣነኮ ከምዚ ምሳይ ሕሊፋ እያ ከምዚ ዓይነት ነገራት ድንግልና ኣነ የውሲደዮ ንሳኩ ከምዚ ዓይነት ባህሪ ዘለዋ ሰብ እያ ሕማቕ ናትኪ ነገር ክነግሮ ስለ ዝኽእል ናይ ቀደም ፍቅረኛኺ ክፈልጦ የውሉን ማለት እዩ ወይ ከዓን ፍቅረኛ ከም ዘይብልኪ ኮይን ክትቀርብዮ ይግባእ እምበር ናይ ቀደም ፍቅረኛኺ ወይ ከዓ ዓዲ ከም ዘይሎ ወይ ከዓን ብእንታይ ከም ተፈላለኹም እውን ንምርር ሃይልኪ ናይ ቀደም ፍቅረኛኺ ዘለዎ ከባቢ እንድሕር ኮይንኪ ስኺ ሕጂ ፍቅረኛ ሒዝክ ዘለኻ ሓድሽ ፍቅረኛ ናይ ቀደም ፍቅረኛኺ መን ምዃኑ እንተፈሊጡ ክርሕቐክን ክገድፈክን ይኽእል እዩ ምክንያቱ ወዲ ተባዕታይ እንታይ እዩ ዝሓስብ ዳጓል እዚኣ ተረፍ ናይ እገለ እያ እዚ ዓይነቱ ኣመላኻኽታ ክህልዎ ስለ ዝኽእል ደካማ ኣተሓሳስባ ክህልዎ ስለ ዝኽእል በዚ ምክንያት ሓደ ወዲ እናፍቀረኪ ክገድፈኪ ይኽእል እዩ ስለዚ ናይ ቀደም ፍቅረኛኺ መን ምዃኑ ክትነግርዮ የብልክን ካብ መጀመሪኡ ጀመሩ ማለት እዩ እቲ ቀፂሉ ዘሎ ድማ እንታይ እዩ ከቢድ በደል እንድሕር በድልክ የውን ሓደ ወዲ ተባዕታይ ክርሕቐክ ይኽእል እዩ ከቢድ በደል ማለት ወዲ ተባዕታይ ኩሉ ግዜ ተቐያሚ እዩ ጓንሰይቲ እውን ተቐያሚት እያ ግን ዘይቀየም ፍጡር እኳ እንተዘይሃለወ ንኣብነት ከምዚ ምስ ካልእ ወዲ እንተረኺብኪ ወይ ከቢድ ክሕደት እንድሕር ፈፂም ኩሉ ኮይንኪ በዚ ምክንያት ክርሕቐክ ይኽእል እዩ እዚ ምስኡ ተደማሚሩ ዝመጽእ ድማ እንታይ እዩ ክብርቲ ሓፍትና ከቢድ በደል ክበሃል ክኽእል ከሎ ንኣብነት ዘይትሰምዕዮ እንድሕር ኮይንኪ ኣብ ስነ ባህሪ ኣብ ፀባይ ኣብ ሓደ ነገራት ኣትራክት ንዕኡ እትገብርሉ መሰረታዊ ዓውድታት በዚ ምክንያት ሓደ ወዲ ተባዕታይ ካባኺ ናፍቀረክ ክርሕቕ ይኽእል እዩ ማለት ስለዚ ንስኺ ድማ ነዚ ምክንያት ፈሊጥኪ ከቢድ በደል ካብ ምብዳል ክትጥንቀቕን ንዕኡ ትሪት ምግባር ንዕኡ ክተድምፁ እየን ሓሳብ ልቡ ክተስምሩሉን ድማ ንስኺ ዓብይ ሓላፍነት ኣለክ ማለት እዩ ክብርቲ ሓፍትና እቲ ቀፂሉ ዘሎ ድማ እንታይ እዩ ኣብ ሴክስ እዋን እንድሕር ዘይትጠዓሙ ኮይንኩም እዚ ናይ ብዙሓት ፍቅራት ናይ ብዙሓት ፍቅረኛታትን ናይ ብዙሓት ሰብ ሓዳርን ጠንቂ ምክንያት ምፍልላይ ኮይኑ ዘሎ ማለት እዩ ስለዚ ኣብ ሴክስ ዘይምጥዓም ክበሃል ክኽእል ከሎ ያው ቃላት ናይ ምግላፅ ወይ ከዓ እቲ ቃላት ኣጠቃቅማ ብዙሕ ዘይኽእሎ ይኽእል ኣነ ክብርቲ ሓፍትና ግን ኣብ ሴክስ ዘይምጥዓም ክበሃል ክኽእል ከሎ ብዙሕ ነገር ክርድአክን ወይ ከዓ ብዙሕ ነገር ክትሓስብን እውን ኣለክ ማለት እዩ ንኣብነት ንሱ ዓይነት ዝደልዮም ፖዚሽናት ክትውዮ ክትኽእል ኣለኪ ኣብ ሴክስ ዘይምጥዓም ናትኪ ብልዕትን ናቱ ብልዕትን ማዕረ ሳይዝ እንድሕር ዘይብሎም ኮይኖም ወዘተረፈን ኣብ ሴክስ ዘይምጥዓም ወይ ከዓ ድሌት ናይ ሴክስ ናቱ ዘይምርዋይ ንስኺ ድማ ናቱ ዘይምርዋይ ምክንያት ጠንቂ ምፍልላይ ወይ ከዓ ናፍቀረክ በዚ ምክንያት ክርሕቐኪ ይኽእል እዩ ሓደ ወዲ ተባዕታይ ምክንያቱ ብዙሓት ደቂ ተባዕትዮ ኣብ ሴክስ ሰነፍ እያ ወይ ከዓ ኣብ ሴክስ እኳ ኣይትኽእልን ዝብሉ ስምዒታት ክዛረቡ ስለ ዝሰምዕ ዝነግረክ ዘለኹ ስለዚ ኣብ ሴክስ ኩሉ ግዜ ናቱ ስምዒት ክተድምፂ ከም ዘለክ እዩ ማለት እዩ ቤተሰበይ ሰላም ደሓን ዲኹም ከመይ ኣለኹም እዚ ዛዛ ዩቲዩብ ቻናል እዩ ነዚ ዩቲዩብ ቻናል ሓደይ ዝኾንኩም ሰባት ድማ ሰብስክራይብ እናገበርኩም ከምዚኦም ካልኦት ቪድዮታት ንኸበፅሐክ እንተደሊኽን ብፍላይ ኣብ ደቂ ኣንስትዮ ተኮር ገይረ ዝሰርሑ ቪድዮታት ንኸበፅሐክ እንተደሊኽን ኩራት ኣሕዋተይ ነዚ ዩቲዩብ ቻናል ሰብስክራይብ እናገበርክን ቤተሰብ ክትኾና ትኽእል ኢኽን ኩሉ ግዜ ነዚ ቪድዮ እዚ ድማ ላይክ ዘይገበርክን ላይክ እናገበርክን ሓቢርክና እንድሕር ፀኒሕክን ብጥራት ዘለዎ ስቱድዮን ብጥራት ዘለዎ ድምፅን ተጠናኺረን ብፅቡቅ ሓሳባትን ንዓኽን ይጠቕሙኽን እዮም ንሓዳርክን ሂወትክን ኢለ ሒዘዮም ዝመፅእ ቪድዮታት ተጠቀምቲ ትኾና ትኽእል ኢኽን እቲ ናይ መወዳእታ እናፍቀረኪ ዝርሕቐኪ ሓደ ወዲ ተባዕታይ ባህርኽን ባህሪኡን እንድሕር ዘይጠዓም ኮይኑ እዩ እዚ ናይ ብዙሓት ሰብ ሓዳርን ምፍልላይ ጠንቅን ኮይኑ ዘሎ እዩ ማለት እዩ ባህርኽን መጀመርያ እውን ገሊፀ ነይረ ናትኪ ባህርን ናቱ ባህርን ማች ገብር እንድሕር ዘይክኢሉ ሓደ ወዲ ተባዕታይ በዚ ምክንያት ናፍቀረኪ ክገድፈኪ ይኽእል እዩ ብዙሓት ደቂ ተባዕትዮ እንታይ ኩሉ ይሰምዐ ብጣዕሚ እየ ዘፍቅራ ግን ባህርየን ክኸይደ ይኽእል ካብ ምሳኣ ሓዳር ገይረ ኣብ ሓደጋ ንኣቱ ብኡ ብንግህኡ ምፍልላይ ይሕሸኒ ኢሎም ክፈላለዩን ናብ ዘይተደለየ ሂወት ክኸዱን ንርኢ ኢና ስለዚ ባህርኽን ባህሪኡን ማች ክገብር ኣለዎ ማለት እዩ እዚ እንታይ ማለት እዩ ቅድሚ ንስኹም ናብ ዕርክነትን ናብ ፍቅርን ናብ ሓዳርን ምእታውኩም ባህሪኹምን ናትኪ ባህርን ናቱ ባህርን ብደንብ ክናባብን ክፋለጥን ኣለዎ ኣብ ምልላይ እዋን ማለት እዩ ክብርቲ ሓፍትና ስለዚ ናይ ሎማዓንቲ እናፍቀረኪ ዝርሕቐኪ በዚ ምክንያት እዩ ዝብል ኣርእስቲ ቪድዮ ዝሃክዎ ካብዚ ቪድዮ እዚ ተማሂርክንን ተጠቒምክን ክትኾና ተስፋ ብምግባር ኣብ ቀፃሊ ብተመሳሳሊ ሰዓትን ተመሳሳሊ ቪድዮ ክመፅእ እየ ኣነ ሓቢረክን ፀናሕኹ ካብቶም ሓውክን ነይረ እዚ ዛዛ ዩቲዩብ ቻናል እዩ ሰላም ፅናሓለይ